ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን መጀመርያ ነዚ ቪድዮ ትሪኦ እንተለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ከኣ ብጣዕሚ እየ ዝፈትወክን፣ የቐንየለይ። ሎማዓንቲ ከኣኒ ናይ ፋሽን ቪድዮ ማለት እዩ። ኩሉ ግዜ ኣብ ክሎዘትና ክህልወና ኣለዎ ድብለክን ማለት እዩ። እሰንሻል ዝኾኑ ነገራት ንኽንዝንጥ በቃ ቀሊል፣ ኣዘን ቀሊል ክስታይ ማለት እዩ። ቤዝ ክስታይ ዝኾነ ዝጠቕመና ንኽንዝንጥ እንድሕር ኮይና ሲምፕል ሲምፕል ነገር ክስታይ ንገብሮ ማለት እዩ። ከምኡ ሒዘልክን መፂአ ኣለኹ። ኣክሰሰሪስ ኣምፂአልክን ኣለኹ፣ ጁሪታት ገለ ማለት እዩ። ብዛዕባኡ ክንዛረብ ኢና፣ ብዛዕባ ክዳውንቲ ገለ ክንዛረብ ኢና ማለት እዩ። ኢንጆይ ክትገብርኦ ተስፋ ገብር። ሕጂ እንዳረኣኽንኦ ከለኽን ሳብስክራይብ እንድሕር ዘይገበርክን ሳብስክራይብ ግበራ። እንዳረኣኽንኦ ከለኽን ከኣ ላይክ ግበራ። ኮመንት እንድሕር ጌርክን ከኣ ጽቡቕ እዩ፣ ንዓይ ይጠቕመኒ ማለት እዩ። ኢንጆይ ክትገብርኦ ተስፋ ገብር። ሕጂ ክጅምሮ እየ። መጀመርያ ብኣክሰሰሪስ ክንጅምር ኢና ማለት እዩ። እዚ መጀመርያ ኣክሰሰሪ ሕጂ ኣነ ከምቲ ትፈልጣኒ ብጣዕሚ እየ ከምታ ድፈቱ ማለት እዩ። እዚ ናይ እዝኒ ገለመለ ዕብይ ዕብይ ዝበለ ማለት እዩ። ሲምፕል ተኸዲነ ኣለኹ። ሕጂ ዝነዊሕ ኢዱ ከምዚ ቦዲ ንብሎ ማልያ ነገር ማለት እዩ። ተኸዲነ ግን ናይ እዝኒ ገለ ገይረ ማለት እዩ። እዚ ቅይር ትብል ሲምፕል ናይ እዝኒ ገይረ ቅይር ትብል ማለት እዩ። እዚ ናይ ኢድ ገይረ ኣለኹ። እዚ ከምሳት ብጣዕሚ እየ ዝፈቱ፣ ኩሉ ግዜ ትርእዮ ኢኽን ማለት እዩ። ደሓር እዚታት ናይ እዝኒ ኩሉ ግዜ ኢንቨስት ክንገብር ኣለና። ማለት ናይ እዝኒ ናይ ክሳድ ኖርማል ነገር ወላ ማልያን ጂንስን ጌርካ ማልያን ቱታን ወላ ጌርካ ጽቡቕ ናይ እዝኒ ኦክያለ እንድሕር ጌርካ ከም ናይ ክሳድ ገለ ቅይር ትብል ማለት እዩ። እንድሕር ዓቢ ዓቢ ዘይትፈትዎ ኮንክን ሲምፕል ክትገብራ ትኽእላ ኢኽን፣ ግን ዓቢ ብጣዕሚ እዩ ዘዘንጠካ። ፋሽን እዩ ኸኣ፣ በቃ ኢንቨስት ክትገብራ ጽቡቕ እዩ ማለት እዩ። ጽቡቕ ኢለ ዝሓስብ ማለት እዩ። ካልእ ኦክያለታት ከኣ ናይ እዝኒ ንኣብነት ሕጂ ድሕር ከምዚ ኣነ ዝገብሮ ዓበይቲ ድሕር ዘይትፈትዋ ኮንክን ከምዚታት ሲምፕል ሁፕ ማለት እዩ። እዚ ጎልደን ድሕር ትፈትዋ ኮንክን ወርቃዊ፣ ወርቃዊ ሁፕ ማለት እዩ። ከምዚታት ሲምፕል ነገር ድሕር ዓቢ ዘይትፈትዋ ኮንክን ግን ዓቢ ብጣዕሚ እዩ ዘዘንጠካ ማለት ቅይር ኢኻ ትብል ማለት እዩ። ድሕር ዘይትፈትዋ ኮንክን ግን ከምዚታት ማለት እዩ። ከምዚ ከሎ ንእሽቲ በለ ገለመለ፣ ኣብ ኣሜሪካ ዘለኽን ናይ ኤክስፕረስ ጁሪ ጽቡቕ እዩ፣ ኖርድስትሮም ራክ ከምቲ ድብለክን ማለት እዩ። ናይ H&M ገለመለ ጽቡቕ ፋሽን ፋሽን እዮም ጽዮም፣ ግን ቀልጢፉ እዩ ክስታይ ዝኾን ማለት እዩ። ግን ሲምፕል ካብ በዓል ታርጌት ወላ ኣብቲ ጄ ማክስ ካብ ኣሜሪካ ዘለኽን ኣብቲ ጄ ማክስ ዘሎ ጁሪ ኸኣ ብጣዕሚ ጽቡቕ እዩ፣ ኣይሃስስን እዩ ማለት እዩ። ካብኡታት ኢንቨስት ክትገብራ ትኽእላ ኢኽን። ከምዚታት ማለት እዩ፣ ሲምፕል ኣዘንጥ ኣብለካ ማለት እዩ። ወላ ጽቡቕ ክዳን ዘናጢ ተኸዲንካ፣ ወላ ሲምፕል ክዳን ከምዚ ተኸዲነ ዘለኹ ኖርማል ማልያ ተኸዲንካ ኣዘንጥ ኣብለካ ማለት እዩ። ካልእ ኸኣ ኦክያለ ማለት እዩ። ኦክያለ ከኣኒ ዝኾነ ዓይነት ኦክያለ፣ ጸሊም ኦክያለ በቃ ኩላህና ክህልወና ኣለዎ ኢለ እየ ክስታይ ዝብል። ዓቢ እንድሕር ትፈትዎ ኮንክን ኣነ ዓቢ ፈቱ፣ ንእሽተይ ፈቱ። ዓቢ ግን መብዛሕትኡ ግዜ ምስዚ ገጸይ ማች ስለ ዝገብር ዓቢ እየ ዝገብር ማለት እዩ። እዚ ጸሊም ናይ ግድን ሓንቲ ክትህልወና ኣለዋ እንድሕር ዘይትገብራ ኮንክን ማለት እዩ። ካልእ ከኣኒ በብሕብሩ ማለት እዩ። በብሕብሩ ከኣኒ ሲምፕል ሲምፕል ነገር ኣብ ኣማዞን ሕጂ ብዙሕ ዓይነት ኦክያለ ኣሎ ማለት እዩ። ሕሱር ኦክያለ ማለት እዩ። በብሕብሩ ከኣ ከምዚ ከኣ ክዳን ክትገብራ ከለኽን ዝኾነ ዓይነት ክዳን ክትገብራ ከለኽን ከኣኒ ምስኡ ክስታይ ዝገብር ማለት እዩ። ማች ዝገብር ከኣ ቅይር ኣብለካ ማለት እዩ። ሕብራዊ ሕጂ ጸሊም ኣነ ፈትየ እየ ድብለክን ክዳን ዝኾነ ዓይነት ጸሊም፣ ነቲ ጸሊም ግን ጸሊም ጥራሕ ክስታይ ዘይኮንኩ ዝገብሮ ወይ ሕብራዊ ጫማ ወይ ሕብራዊ ኦክያለ፣ ሕብራዊ ቦርሳ ገለ ገይረ ክስታይ ይገብሮ ማለት እዩ። ካልእ ከኣኒ እዚ ፕሪንት ዘለዎ ከኣኒ ኣነ እዚ ኣኒማል ፕሪንት ፈትየ እየ። እዚ ስኔክ ፕሪንት እዚ ሕጂ ናይ ቀደም ዝነበረኒ ማለት እዩ፣ ብቐዳማይ ኣርእየክን ነይረ። እዚ ከኣ ናይ ኤክስፕረስ ከኣ እዚ ናይ ክስታይ ሕጂ እዚ ናይ ክስታይ እንዳተመላለሰ እዩ ዝመጽእ። ሕጂ ከኣ እዚ ፋሽን መጺኡ ኣሎ ማለት እዩ። እዚ ግን 4 ዓመት ድየ ገለመለ ካብ ኤክስፕረስ ዝገዛእክዎ ማለት እዩ። ስቲል ግን ኣብ ዝኾነ ግዜ ወላ ፋሽን ደይኮነ ከሎ ትገብሮ ማለት እዩ። ስቲል ተመላሊሱ ከኣ ፋሽን ይመጽእ ማለት እዩ። እዚ ሕጂ ዝነብሪ ድሕር ክዳን ገለ ትሪኣ ኣለኽን ኣብ ዝኾነ ፋሽን መጺኡ ኣሎ። ኣነ ሕጂ ኦረዲ ስከርት ኣለኒ ማለት እዩ። ከርእየክን ኢለ ነዚ ኤሰንሻል ዘቕረብክዎ ነዊሕ ጎና ማለት እዩ ዝነበረኒ እዚ ማለት እዩ። እዚ ሕጂ ፕሪንት ኣብ ኩሉ ፋሽን ማለት ኣብ ሕጂ ንኣብነት H&M ድሕሪ ኣቲኽን ኣብቲ ቅድሚት ትሪኦ ነገር ሓድሽ ዘሎ ፋሽን ማለት እዩ። ወላ ኦክያለ ሕጂ እንድሕር ርኢኽን ወይ ጁሪ እንድሕር ርኢኽን ወይ ዝኾነ ክዳን ኣብቲ ባምቡላ ዝገብርዎ ሕጂ ዘሎ ፋሽን ድመጸ ዘሎ ማለት እዩ። ናይ ግድን ኣይኮንክንን ፋሽን ክትገብራ፣ ግን ከምሳት ጌርካ ዝንጥ ትብል ማለት እዩ። ንኣብነት ሕጂ ኣነ ጸሊም ጸሊም ገይረ እዚ ገይረ በቃ ቀይር ትብል ማለት እዩ። እዚ ኦክያለ ምስኡ ማች ትገብር ማለት እዩ። ዝኾነ ዓይነት ሕብራዊ ጫማ ወይ ሕብራዊ ናይ ላዕሊ ገይረ ኸኣ እዚ እንድሕር ገይረሉ ኸኣ ሲምፕል ነገር ኮሎስ በቃ ኣዘንጥ ኣብለካ ማለት እዩ። ከምኡታት ንገብር። ካልእ ከኣኒ እዚ ከኣኒ እዚ እዩ። ቁልፊ ከዓኒ፣ ቁልፊ ኩሉ ግዜ ክህልወና ኣለዎ ኢለ ይሓስብ። እዚ ዓቢ ቁልፊ ሕጂ ወላ ፋሽኑ ወዲቑ ወላ ፋሽኑ ከይወደቐ ብጣዕሚ ጽቡቕ እዩ ማለት እዩ። ኩሉ ግዜ ትገብሮ። ኣነ ሕጂ እዚ ናይ ኔትፍሊክስ ሙቪ ድሪኦ ኣግሊ ቤቲ ድዩ ገለ ድብል ሙቪ ቅድሚ ክንደይ ዓመት ዝተሰርሐ ቁሩብ ግዜ ርእየዮ። ደሓር በቃ እዚ ፋሽን ንሕና ኣብ ኣስመራ ንገብሮ ነበርና ዓበይቲ ቁልፍታት ገለ ሽዑ ኣብቲ ሙቪ ማለት እዩ ብጣዕሚ ደስ ዝብለካ ማለት እዩ። ስታት ክትሪኦ ከለኻ ሕጂ ንሕና ኩሉ ሰብ፣ ደቂ ኣስመራ ማለት ዘናጣት ደስ ዝብለካ። ኢንጀነራል ኩላህና ዘናጣት ኢና። ግን በቃ ንክስታይ ክብል ኢለ ገለ ኣይኮንኩን ኣብዚ ከምኡታት ክስታይ ክብል ኣይደልን እየ። ግን እዚ ኢንጀነራል ግን ደቂ ኣስመራ እዚታት ኩሉ ንክደኖ ነበርና። ብኸመይ በቃ ዋላ ኣሕዋትና ዓበይቲ ኣሕዋትና ናይ ቀደም ማለት እዩ እዚ ብሌዘር ንገብሮ እዚ ባድላ ዝመስል በብዓይነቱ። ኣነ ሓፍተይ ሕጂ ከምኡታት በቃ በብዓይነቱ ኣብዚ ኣሜሪካ ኣላ። ሕጂ ሓፍተይ ቀደም ኣብ ኣስመራ ከላ ከምኡታት ገይራ ዝንጥጥ ትብለሉ ነበረት። ሕጂ ስእሉ ክሪኦ ከለኹ ገለመለ ብጣዕሚ ይገርመካ ማለት እዩ። እቲ ፋሽን ክስታይ እንዳበለ እዩ ዝመጽእ። ብጣዕሚ ደስ ዝብለካ ማለት እዩ። ሕጂ ቁልፊ ዓቢ ቁልፊ ንእሽተይ ከዓ ቁልፊ ከዓ ኩሉ ግዜ እንድሕር ኣለና ኣዘንጥ ኣብለና ማለት እዩ። ካልእ ከዓ ጫማ ጸሊም ከዓኒ ሕቱም ጫማ ጸሊም ከምዚ ዓይነት ኮለስ ወላ ሕቱም ኣብ ታሕቲ ኣለና የምጻኽዎን። ሲምፕል ጸሊም ጫማ ከዓ ከምሳት እንድሕር ኣለና ከዓኒ ሲምፕል ዝኾነ ጸሊም ማለት እዩ። እዚ ወርቃዊ ዘለዎ እዚ ከምዚ ዓይነት ከዓኒ ዋላ እዚ ሕጂ ጂንስ ጌርና ዝንጥ ንብለሉ፣ ዝኾነ ዓይነት ክዳን ጌርና ንዝንጠሉ ዝኾነ ዓይነት ክሲ በቃ ሲምፕል ዝመስል ከምዚ ዓይነት ማለት እዩ። ዋላ ሕቱም ተኾይኑ ሂል ዘለዎ ሲምፕል ጫማ ጸሊም ከዓ ኩሉ ግዜ እንድሕር ኣለና ዋላ ጂንስ ጌርካ ዋላ ገለ ጌርካ ዋላ ጎና ጌርካ ኩሉ ሰበልካ ዝንጥ ትብል ማለት እዩ። ካልእ ከዓ ቦርሳታት ማለት እዩ። ቦርሳ ሕጂ እዚ ዓቢ ኤክስትራ ላርጅ ቦርሳ እዩ ፋሽን መፂኡ ዘሎ። ብቐዳይ ከዓ ሓንቲ ኣርእየክን ነይረ ናይ ኮች ናይ ቀደም ናተይ ዝነበረ ማለት እዩ። ከምዚ መብዛሕትና ኣለና። ሕጂ ግን እቲ ንኣሽቱ ሕጂ ክንደይ ዓመት ጌርናዮ ማለት እዩ። ሕጂ ከዓ ከምዚ ፋሽን መፂኡ ጀነራል ማለት እዩ። ዋላ ንኣሽቱ ከዓ ከምታት ክንገብር ንኽእል ኢና። ሕጂ እዚ ዘርእየክን ዘሎ ክዳውንቲ በቃ ዝነበረኒ ከመይ ገይረ ስታይል ከም ዝገብሮ ኣብቲ ታምኔል ኣብቲ ቅድሚት ኣብቲ ዩቱብ ትሪኦ ስክሪንሻት ገይረ፣ ስእሊ ስክሪን ስታይ ገይረ ኣብኡ ላዕሊ ክገብረልክን እየ ማለት እዩ። ከመይ ከመይ ገይረ ስታይል ከም ዝገበርክዎ ማለት እዩ። እዚታት ማለት እዩ ሲምፕል ማለት እዩ። እዚታት ኖርማል ቦርሳ ማለት እዩ፣ ሕብራዊ ቦርሳ ከምዚ እዚ ሕጂ ቱታ ጌርካ ዋላ ጂንስ ጌርካ እዚ ክሮስ ቦርሳታት ከምዚ ሕብራዊ እንድሕር ኮይኑ ኦክያለ ፒንክ ጌርካ ሕጂ ምዚ ኦክያለ ግሪን እንድሕር ጌርካ ቦርሳ ኦክያለ ጌርካ ማለት እዩ። ሲምፕል ዝንጥ ትብል ማለት እዩ። ካልእ ከዓኒ ኩላትና ክህልወና ኣሎ ሓስቦ ማለት እዩ። ንሲምፕል ክንዝንጥ እንድሕር ደሊና እዚ ጻዕዳ ካምቻ ማለት እዩ። ጻዕዳ ካምቻ ዋላ ክልተ ሰለስተ ጽቡቅ ኳሊቲ ካምቻ እንድሕር ረኺብክን ጻዕዳ ማለት ሲምፕል ጻዕዳ ካምቻ እዚ ሕጂ ምስ ጂንስ ጌርና ክፍታ ኢልና ኣሲርና ክንገብሮ ንኽእል፣ ምስ ክዳን ጌርና ውሽጢ እቲና ክንገብሮ ንኽእል፣ ሃይ ሂል ጌርና ምስ ዝኾነ ዓይነት በቃ ካምቻ እንድሕር ጻዕዳ ኣሎ ሕጂ ደሊና ምስ ጂንስ ደሊና ምስ ጎና ምስ ዝኾነ ዓይነት ማለት እዩ። ጻዕዳ ካምቻ ከዓ ኩሉ ግዜ ክህልወና ኢለ ሓስብ ማለት እዩ። ካልእ ከዓኒ፣ እዚ ጎና ከዓ ማለት እዩ። ክዳን ጸሊም ናይ ግድን ኢሰንሻል እዩ። ኣብዚ ሓንቲ ገይረ ኣለኹ። ብዙሕ ኢና ኣነ ከምቲ ዘርእየኩም ብዙሕ እዩ ጸሊም፣ ክስታይ ዘለኒ ማለት እዩ። ክዳውንቲ እዚ ሕጂ ወርቃዊ ኣለዎ፣ ግን ሲምፕል ከምዚ ክስታይ ዝኾነ ኣብነት ከርእየክን ኢለ እየ ማለት እዩ። እዚ ሕጂ፣ ብቐዳማይ ዝገበርኩ ፍቲ ክስታይ ማለት እዩ። ግን ብዙሕ ጸሊም ክዳን ዘለኒ ኤች ኤንድ ኤም ኣለ ንቕድሚ ሕጂ ናይ ታርጌት ኣርእየክን ነይረ። ከምዚ ጎናታት ሕጂ ጎና ጸሊም ምሻሎ እዚታት እንድሕር ኣለካ ሕጂ ዋላ ምስቲ ካምቻ ዘርኣኹክን ጌርካ ጎና ማለት እዩ። ነዊሕ ሲምፕል ሲልክ ዝኾነ ጎና ማለት እዩ። እዚ ከዓኒ ዋላ ምስ ጻዕዳ ካምቻ ጌርካ ዋላ ምስ ጎልፎ ጌርካ ጎልፎ ሕጂ ዝኾነ ዓይነት ጎልፎ ከምታት ሲምፕል እንድሕር ጸሊም ኮይኑ ዋላ ዝኾነ ዓይነት ማለት እዩ ክህልወና ኢለ ሓስብ ማለት እዩ። እዚ ሕጂ ብቐዳማይ ኣብቲ ታምኔል ተሰኣልኩ ስእሊ ናይ ጨጉረይ ክርእየክን ከለኹ ገይረዮ ዝነበርኩ ጎልፎ ማለት እዩ። እዚ ዓዲ ቁሪ ስለ ዝኾነ ንሕና ብዙሕ ጎልፎ ኢና ስታይል ንብል ማለት እዩ። ዘለና ማለት እዩ። ጽቡቅ ጽቡቅ ጎልፎ ኢኻ ትረክብ ኣብ ዓዲ ቁሪ። እዚ ጎና ከዓ ጸሊም ናይ ግድን ክህልወና ኢለ ሓስብ ማለት እዩ። ካልእ ኣክሰሰሪ ደበልኩን እዚ ጫማታት ከዓኒ እዚ ጻዕዳ ጫማ ሕጂ ተደሊና ምስ ጎና፣ ተደሊና ምስ ጂንስ፣ ተደሊና ምስ ሌዘር ስረ፣ ምስ ዝኾነ ማለት እዩ። ሲምፕል ጻዕዳ። እዚ ሕጂ ስቲቭ ማደን እዩ ናይኪ ኣለኒ ማለት እዩ። ጽቡቅ ጽቡቅ ማለት እዩ። ጻዕዳ ሓንቲ ጫማ እንድሕር ኣላትና በቃ ዝኾነ ግዜ በቃ ክትዝንጥ ትኽእል ኢኻ ማለት እዩ። ካልእ ከዓኒ እንድሕር ናይኪ ከምዚ ዳንክ ትፈትዋ ኮንክን ከዓኒ እዚ ከምዝታት ከዓኒ ካብ ብጣዕሚ እየ ዝፈቱ እዚ ዳንክ ማለት እዩ። ምስ ክዳን ገብሮ፣ ምስ ስረ ገብሮ፣ ምስዚ ሚሊታሪ ስረ ገብሮ ማለት እዩ። እዚ ሚሊታሪ ስረ ከዓኒ፣ ኢለክን ነይረ ከምዚ ሰለስተ ድዩ ገለ ኣለኒ። እዚ ናይ ብሓቂ ተደሊኽን you can dress up, you can dress down። እንድሕር ተኸፋፈተ ጌርክን ዝንጥ ትብላሉ ትኽእላ። ግራፊክ ማልያ ተጻሕፎ ከምዚ ማልያታት ጌርክን ምዝ ዳንክ ጌርካ ክስታይ ትገብሮ ትኽእል ማለት እዩ። ተደሊና ምዝ ጫማ ሕጂ ርኢ ዝስረ ምስ ኩሉ ማለት ምዝ ጫማ ደረኣኹም ምዝ ሂል ክንገብሮ ንኽእል፣ ምዝ ጻዕዳ ምዝ ናይክ ምስ ኩሉ ክንገብሮ ንኽእል ማለት እዩ። እዚ ከዓ ኩሉ ግዜ ክህልወና ኣለዎ ኢለ ሓስብ ማለት እዩ። ካልእ ጂንስ ማለት እዩ። ጂንስ ከዓኒ ናይ ግድን ዝኾነ ዓይነት ጂንስ፣ ሕጂ ጂንስ ናይ ባዕዳይ ገይረ ኣለኹ፣ እቲ ናይ ክስታይ ደረኣኹን ማለት እዩ። ናይ ኤክስፕረስ ተሓፂር እቲ ናይ 90ታት ጂንስ ዝበልኩኹን እዚ ገይረ ኣለኹ። እቲ ቁልፊ ከዓ ናይ ኤክስፕረስ ገይረ ኣለኹ ማለት እዩ። ትስረ እዚ ደረኣኹን ብቐዳይ ዝገበርኩ ካብ ኤክስፕረስ ደምፃኹ ማለት እዩ። እዚ ከዓ ካልእ ጂንስ ኤክስፕረስ ብጣዕሚ ፅቡቅ ጂንስ እዩ ዘለዎም። ከምዚ ዓይነት ዋሽ ጂንስ ክንገብር ንኽእል፣ ነብል ንኽእል። ጂንስ ከዓኒ ወላ እግሩ ፀቢብ ጂንስ ወላ ፋሽን ውደቕ ዝኾነ ዓይነት ጂንስ፣ ኣነ ፋሽን ስለ ዝፈቱ፣ ግን ኤኒ ታይም ከዓ ዝኾነ ዓይነት ጂንስ ወላ እግሩ ፀቢብ ይኹን ወላ እግሩ ገፊሕ ይኹን ከዓኒ ጂንስ እንድሕር ኣለና ከዓ ከምኡ ምስ ትጎልፎ ክንገብሮ ንኽእል፣ ምስ ፃዕዳ ካምቻ ክንገብሮ ንኽእል፣ ምስ ዝኾነ ማለት እዩ። ዝንጥ ንብለሉ ብሌዘር ጌርና ምስ ቤዚክስ ጌርና ከዓኒ ጂንስ ጌርና እዚ ብሌዘር ንገብር ማለት እዩ። ሕጂ ንኣብነት የደሪአክን ዘለኹ እቲ ካምቻ ሕጂ ፃዕዳ ዝረኣኹን በብዓይነቱ ካምቻ ከምኢታት በቃ ፅቡቅ ማለት ኣነ ብጣዕሚ እየ ካምቻታት ከምኡ ዝፈቱ። ናይ ዛራ ብዙሕ በብሕብሩ ኣለኒ። ኣብቲ ታምኔል ክገብረልክን እየ ማለት እዩ። እዚ ብሌዘር ከዓ ዝባላ ማለት እዩ። ወላ ናይ ሓውና ወላ ናይ ኣቦና ክንገብር ንኽእል ኢና፣ ኣብ ገዛ እንድሕር ኣሎ ማለት እዩ። ናይ ቀደም እንድሕር ደይኮነ ግን እዚ ናተይ እዚ ናይ ኤክስፕረስ እቲ ዝገብሮ ዝርእየክን እዚ ሕጂ ብጣዕሚ ፅቡቅ ማለት እዩ። ሕጂ እዚ ተደሊና ምስቲ ሚሊታሪ ስረ፣ ተደሊና ምስቲ ጎና፣ ተደሊና ምስ ጂንስ ማለት እዩ ጌርና። ቁልፊ ከዓ እቲ ቁልፊ ደረኣኹን ሕጂ ነዚ ኣብ ማዓንጡ ክትገብረሉ ትኽእል። ጫማ ከዓ ካብ ዘረኣኹን ጫማታት ምስ ዝኾነ ዓይነት ማለት እዩ ክንገብሮ ንኽእል። እዚ ሲምፕል ነገር እንድሕር ኣለና ንኽንዝንጥ ወላ ሓንቲ ግዜ ኣይወስደናን እዩ ማለት እዩ። ብጣዕሚ ትቅይር ትብል ዝንጥ ትብል ማለት እዩ። ከምኡታት ጌርና ነብስና ቴክ ኬር ንገብር። ብጣዕሚ እየ ዝፈትወክን። ናይ ሎማዓንቲ ቪድዮ እዚኣ ትመስል። እንጆይ ጌርክን ክትኮና ተስፋ ገብር። ኣብ ድመፅእ ናይ ምንታይ ቪድዮ ክትሪኣ ከም ትደልያ ከዓኒ ንገራኒ። ተን ኣሕዋተይ ኩሉ ተሓታኒ ይምልሰልክን እየ። እንድሕር ሓደ ሓደ ግዜ ኣብቲ መሰንጀር ከዓኒ ብዙሕ ክስታይ ስለ ዝፀንሕ ወይ ብሓሊፈ እየ ገለ ከይከውን እስቲ ፀሓፋለይ ክፅሕፈልክን እየ። ወላ ኣብቲ ኮመንት እንድሕር ፅሒፍክናለይ ግን ብዝያዳ ድሕሪ ሓደ ሓደ ነገር ወይ ሊንክ ወይ ስእሊ ክሰደልክን እንድሕር ኮይነ ናይቲ ደረኣኹን ገለ፣ እዚ ነገር ኣብቲ መሰንጀር እንድሕር ፅሒፍክናለይ ስክሪንሻት ገይረ ራይዶ ወይ ክስታይ ገብረልክን ቀሊል ማለት እዩ። ግን ዩሪኤ ይምልሰልክን እየ። ግን ሓደ ሓደ ግዜ ብዙሕ ክስታይ ኣብቲ መሰንጀር ብጣዕሚ ምልእ ብል ይሓልፈካ ገለ ማለት እዩ። ግን ስቲል ፀሓፋለይ። ናይ ሎማዓንቲ እዚኣ ትመስል። ስቲል እንድሕር ላይክ ዘይገበርክንኦ ላይክ ግበርኦ። ሕጂ ቅድሚ ምውፃእኽን ሳብስክራይብ እንድሕር ዘይገበርክ ከዓ ሳብስክራይብ ግበራለይ። በቃ ኣብ መጻኢ ኣብ ድመፅእ እንታይ ዓይነት ቪድዮ ክሰርሓልክን ከም ትደልያ ንገራኒ። ብዙሕ ኣይድያ ኣለና ናይ ቪድዮ ክገብር እየ። ኣነ ግን እንድሕር ከምዚ ግበረልና ትብላ ኮንክን ከዓ ከምኡ ክገብረልክን እየ። ብጣዕሚ እየ ዝፈትወክን። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።